ትርዳእካ ሰብ ረኺብካ ፍቕሪ ክትሕልፍ ሓደ ዘሐጉስ ነገር እኳ እንተኾነ፣ ኮይኑ ግና ካብ ክትደልዮ ኣትሒዝካ ምስ ሰለጠካ እንተኾነ ሓርጎጽጎጽ ኣይሰኣኑን። በቲ ኮይኑ በቲ ፍቕሪ ጀሚርካ ጥዑም እዋን እንዳሓለፍካ ከለኻ ሓደ ሓደ ግዜ ባህርያት ናይ ኣፍቃሪትካ ክቀየር ይኽእል እዩ። ንኣብነት ተገዳስነት ገለ ይጎድል። እዛ ጓል ደኣ ደሓን ዶ ኣይነበረትን? እንታይ ዶ ኣጉዲለላይ እንዳበልካ ምስ ነብስኻ ትበኣስ። ኮይኑ ግና እቲ ኣብ መንጎኹም ዘሎ ስሕበት ከይተረዳእካ ተዕንዎ ከይትህሉ ቁሩብ ንተግባራትካ ሃሰስ ምባል ከድልየካ እዩ። ክንዲ ዝኾነ ኸኣ ነቲ ዝነበረካ ምቅርራብ ሚዛናዊ ንግበር ወይ ቀጻልነቱ ንምርግጋጽ ሓደ ሓደ ቴክኒካት ክትጥቀም ዘለካ። እምበኣር ሎማዓንቲ ነፍቃሪትካ ዋላ እውን ምሳኻ ጽቡቕ ምቅርራብ ንዘለዋ ሰብ ብኸመይ ክትናፍቐካ ከም ዘለዋ ክንርኣ ንፍትን ኢና። ኮይኑ ግና ፍቕርኹም ጽቡቕ እንድሕር ሃልዩ ተገዳስነት ዘይጎደለ እንተኾይኑ ግና ኣብ ሓሸውየ ዘእቱ የብልካን። ስቕ ኢልካ ፍቕርኻ ምስትምቓር እዩ። የግዳስ ገለ ይጎድለኒ ኣሎ ክትናፍቐኒ ይደሊ ትብል እንተኾንካ ግና ካብ መጀመርታ ክሳብ መወዳእታ ምክትታል እዩ። ምኽንያቱ ድምር ናይ ኩሉ ውጽኢት ክህበና ስለ ዝኽእልን እቲ ቁም ነገር ኣብ መወዳእታ ስለ ዘሎ። ሰናይ ምክትታል። ቀዳማይ፣ ካብኣ ንላዕሊ ደላይ ኣይትኹን። ሓንቲ ጓል ክትናፍቐካ ትሓስብ እንድሕር ሃሊኻ፣ እቲ ናይ ደላይነት ወይ ፍትወት ስምዒትካ ብመጠኑ ክትቆጻጸሮ ክትክእል ኣለካ። እዚ ማለት ከኣ እንተ ደኣ ልዑል ተገዳስነት ኣብዛ ጓል ኣንስተይቲ ፍትወት ሃሊካ፣ ኣብ ዝደለየቶ ዝሓሰበቶ ግዜ ድሌታ ክትብል ከም ትገብር ስለ ትፈልጥ፣ ከምዚ ኣበይ ከይከይድ ዝዓይነቱ ስምዒት ክትሓድር ስለ ትኽእል ነገራት ህድእ ኣብሎም። እወ፣ ድምጻ ክትሰምዕ፣ መልእኽታ ክተንብብ ደስ ይብለካ፣ ምስኣ ኩሉ ግዜ ክትረኣ ትደሊ ትኸውን። ግና ኣስተብህል፣ ክትዝንግዖ ዘይብልካ ሓደ ነገር እንተሎ ካልእ ህይወት ብጀካኣ ከም ዘለካ እዩ። ከምዚ ንግበኣ ኣብ ዝበለትካ ሓራይ እንዳበልካ ጉዳይካ ገገዲፍካ ስቕ ኢልካ ውትፍ ኣይትበል። ምኽንያቱ እቲ ምውሓድ ክጎድል ስለ ዝኽእል። ብሕጽር ዝበለ ነቲ ቅድሚ ሕጂ እትገብሮም ዝነበርካ ተግባራት ብመጠኑ እንዳጉደልካ ይምጻእ። ንኣብነት ቅድሚ ምድቃስካ ድሕሪ ምትሳእካ ጥዑም ናይ ፍቕሪ ቃላት ትሰደላ እንተ ኔርካ እሞ ኸኣ ዋጋ ከም ዘይትህቦም እንተ ኣስተብሂልካ ምስዳድ ኣቋርጽ። ንስኻ ኣብ ህይወታ ማዕረ ክንደይ ኣገዳሲ ሰብ ከም ዝኾንካ ንክትፈልጥ ንክትሓስብን መተንፈሲ ዝኸውን ቦታ ሃባ። ምኽንያቱ ምሳኻ ዘሎ ወርቂ ዳርጋ ኮይኑ ክስምዓ ስለ ዝኽእል። ካብቲ ዘገርም ነገር ከኣ ኣዋልድ ሓደ ሓደ ግዜ ንዝፈትዎ ሰብ ወይ ነቲ ዘፍቅርዎ ሰብ ምጉርምራም ይፈትዋ እየን። ንምንታይ ዘይጸሓፍካለይ? ንምንታይ ዘይደወልካለይ? ንምንታይ ከምዚ ዘይገበርካለይ? ገለ እንዳበላ። ቁርምርም እንተብዚሓ ግደፋ፣ ደጋጊማ ተጉረምርም። እምበርከ ዘዛርባ ዘሎ ምኽንያት እተን ዝለመደተን ነገራት ስለ ዝጎደለ። ሽዑ ከይተረድኣ እግርኻ ኣብ ዘሕጸርካሉ ካብቲ መጀመርታ ፍቕሪ ዝጀመርካሉ እዋን ላዕሊ ክትናፍቐካ ጅምር እያ። ኣስተብህል ግና ኩሉ ግዜ ነገራት ልዕሊ ዓቐን ክኸዱ ከለዉ ጽቡቕ ኣይኮነን። ካልኣይ፣ ኩሉ ግዜ ካብ ክትድውል ወይ መልእኽቲ ክትሰድድ ከላ ተሓንዲድካ ኣይትመልሰላ። እወ፣ እዚ ኩሉ ተሓንጢ ክትጽበያ ከም ዘይጸናሕኩ ደዊላትለይ ጽሒፋትለይ ክንሳ ከመይ ኢለ ስቅ ክብል ከም ትብል ኣይስሕቶን እዩ። ኮይኑ ግና እንታይ እሞ ክግበር፣ በቃ ጠባይ ናይ ጓል ዘይጭበጥ ገይሩ ስለ ዝፈጠራ ዘለካ ኣማራጺ ክትናፈቕ እንተደሊኻ ጌም ምጽዋት እዩ። በቃ ብዘይ ዋላ ሓደ ብነጻ ፍቕሪ እንተተስተማቕር ክንደይ እኳ ጽቡቕ ምስ ኮነ፣ የግዳስ ጸዋታ ዘድልዮ እንተኾይኑ ምእንቲ ነታ ትፈትዋ ሰብ ምሳኻ ክትጸንሕ ክትጻወት ጥራሕ እዩ ዘለካ። ስለዚ ክትድውል ክትጽሕፍ ከላ ሸለል ጋብዛ። ስቕ ኢልካ ምስ ብርሃን ፍጥነት ተቐዳዲምካ ኣይትመልስ ወይ ኣይትቀበል። ምሽ ኣሎ እንታይ ኮይኑ እንታይ ይገብር ስለ ዘሎ እዩ ዘይቅበለኒ እንዳበለት ከም ትሓስብ ግበራ። ቁሩብ ንስምዒታ ሃፍ ኮፍ ኣብሎ። ምኽንያቱ ፍቕሪ ፍቕሪ ዘብሎ እኮ ስምዒትና እዩ። ስምዒትና ክንቆጻጸር ምኽኣል ምስ ኣበየና ዶ ኮናን ወላ ንኣብነት እታ ሰብ በዓልቲ ሓዳር ክንሳ ኣፍቂርና ብፍቕራ ንሳቐ። ስለዚ ቁሩብ ንስምዒታ ሸራኽራኽ ከም ዝብል ምግባር ኣገዳሲ ነገር እዩ። ብኻልእ ወገን ከኣ ኣቓልቦ ምስ ትደሊ ኩሉ ግዜ ከም ዘይትርከብ ኣፍልጣ። እዚ ጥቕሙ ሽዑ ደጊምኩም ምስ ተራኸብኩም ተገዳስነት ኣቓልቦ ምስ ሃብካያ ንክትምስገን ክሕግዘካ እዩ። ምኽንያቱ ነገሩ እንካን ሃባን ስለ ዝኾነ። ዋላ እኳ ዘዝደለየቶ ከይበዝሐ ስሕት ኢልካ ክትገብረላ ጽቡቕ እኳ እንተኾነ፣ ኣስተብህል፣ ንስኻ ሓደ ውልቃዊ ሰብ ኢኻ። ሰብ ብሰቡ ኸኣ ብጀካ ካልእ ስራሕ ህይወት ዘለካ። ስለዚ ህይወትካ ምራሕ፣ ስራሕካ ስራሕ። ከማን እቲ ዝበለጸ ነገር ክትናፍቐካ ምስ ትደሊ፣ ንገዛእ ነብስኻ ቀዳምነት ሰሪዕካ ወፍርታት ኣብ ነብስኻ ምስ ተፈስስ እዩ። ሽዑ ምንፋቕ ኣይኮነን ኣበድበድ ክትብል ትኽእል እያ። ኮይኑ ግና ገንጨርጨር ምባል እንተጀሚራ፣ ኮነ ኢልካ ባዕልኻ ዝሃንደስካዮ ክሳብ ዝኾነ ብርእሰ ተኣማንነት ሕለፎ ደኣ እምበር ከምዛ ስራሕ ዘይጸናሕካዮ ንዓ ክትኣምን ምኽንያት ከይደራደር። ኣብ በረድ ዝተጻሕፈ ከይተምስሎ ነገራቱ። ሳልሳይ፣ ምስ የዕሩኽትካ ድዩ ዋላ ምስ ካልእ ዝኸውን ግዜ ይሃልኻ። ኣዋልድ ኣቓልቦ ክወሃብ ወይ ክረእኻ ብጣዕሚ ካብ ዘሐጉሰን ነገር ሓደ እዩ። ኮይኑ ግና ዝያዳ ኣስተማቒረን ተሓጒሰን ዘመስግና ግዜኻ ቀራቒርካ ምስ ትረኽበን እዩ። ስለዚ ዋላ እኳ ንሳ ልዕሊ ማንም ትስራዕ እንተኾነት፣ ካልኦት ኣገደስቲ ሰባት ነገራት ከም ዘለዉ ክትፈልጥ ስለ ዘለዋን፣ በቲ ሓደ ወገን ከኣ ምስ ተራኸብኩም እተን ምስኣ ተሕልፈን ግዜያት ኣዝየን ወርቃውያን ስለ ዝኾና፣ ብዝተኻእላ መጠን ተሓጒሳ ምስ ግዜ እንዳተቀዳደመት ክትሕልፍያ ትደሊ። ኮይኑ እውን ንኣብነት ዋላ ዘረባ ጠፊእካ ስቕ ኢልካ ምስ ትእነድ፣ ምስኣ ምህላኻ ጥራሕ ካልእሲ ትረፍ ከሐጉሳ እዩ። ሽዑ ምናልባት ከይጸገበትካ ከላ ስለ ትፈላለዩ፣ ደጊማ መሊሳ ንክትረኽበካ ትሕንጠን ትርበጽን። ስለዚ ስቕ ኢልካ ከምዛ ምስ ሓዘ ዘይፍኑ ማስትሽ እንክትመስል ምስኣ 24 ሰዓት ለጊብካ መተንፈሲ ቦታ ኣይትኽልኣያ። ምስ ኣዕሩኽትካ ዲኻ ምስ ካልእ ዘወር በል በል፣ ወይ ስራሕ እንተሃሊካ ሙሉእ ኣድህቦኻ ኣብ ስራሕካ ግበር። ሓሙሻይ፣ ንንውሕ ዝበለ ሰዓታት ኣብ ቴሌፎን ኣይትዘራረብ። ኣብ ቀረባኻ ትሃሉ ኣይትሃሉ ብዘየገድስ፣ ብቴሌፎን ምዝርራብ ኣገዳሲ ነገር ከም ዝኾነ ርዱእ ነገር እዩ። ምኽንያቱ ኣብ ሓደ ገጽ ንክትጸንሕ ስለ ዝሕግዝ። ኮይኑ ግና ብዘይ ምቁራጽ መዓልታዊ ንንውሕ ዝበለ ሰዓታት ትዛረብ እንተኾንካ ግና ንክትናፍቐካ ዘሎ ተኽእሎ ኣዝዩ ትሑት እዩ። ኩሉ ግዜ ትረኽበካ እንተኾይና ደኣ መዓስ እያ እሞ ክትናፍቐካ? ናፍቆት ምስ ዝጎድል ከኣ እቲ ዘተኣሳስረካ ዝነበረ ሰንሰለት እንዳላሕለሐ ይመጽእ እሞ መወዳእቱ ክብተኽ ይኽእል እዩ። ስለዚ ንኣብነት ካልእስ ይትረፍ ንኽልተ መዓልቲ ድምጽኻ እንተዘይሰምዐት ዋላ እውን እንተዘይረኣየትካ ኣይትፍራሕ፣ ኣይትሸርሸር፣ ስኽፍ ኣይበልካ። ዝያዳ ንስኻ ንህይወታ ከመይ ዓይነት ሰብ ከም ዝኾንካ ንክተስተብህልን ብዘይ ብኣኻ ህይወት እንታይ ከም ትመስል ንክትፈልጥ ክሕግዛ ስለ ዝኾነ። በቃ ክትሓርቕ ወይ ጠቕሊላ ክትፍለየና ኢልካ ኣይትሕሰብ። እዚ ግና ምስኣ ዘለካ ቅርርብ ማዕረ ክንደይ ከም ዝኾነ ኣብ ግምት እንዳኣተኻ እዩ። እምበርከ ነገራት ምስ ዝበዝሑ ኣንፈቶም ክቕይሩ ስለ ዝኽእሉ። ኮይኑ ግና ፍቱን መድሓኒት እዩ። ሓሙሻይ፣ ኩሉ ንስኻ ትፈትዎ ነገር ንሳ ክትፈትዎ ከም ዘለዋ ክትገብር የብልካን። ኪድ ባዕልኻ በይንኻ ክትገብሮም ትደሊ ነገራት ክትገብር ፈትን። ምስ ነብስኻ ርክብ ፍጠር፣ ተዘራረብ። ሓንሳብ ሓንሳብ ናይ በይንኻ ግዜ ምሕላው ኣገዳሲ እዩ። እንተ ደኣ ንስኻ ትገብሮም ዘበለ ከተተግብር ትደፋፋእ ሃሊኻ፣ እሞ ኸኣ ንሳ ዘይትፈትዎ ወይ ንዘይትግደሰሉ ነገራት፣ እዚ ጸቕጥታት ክፈጥረላ ስለ ዝኽእል፣ ነቲ ዝምድናኻ ወይ ፍቕርኻ ኣሰልቻዊ እንዳገበሩ ይመጽእን ዓቕሊ ጽበት ክፈጥረላ ይክእል እዩ። ስለዚ ብዝተኻእለካ መጠን ነገራት በይንኻ ክተግብሮም ሓንሳብ ሓንሳብ ፈትን። ምእንቲ ምሳኻ ክትህሉ ከላ ተሓጒሳ ክትፍለየካን ክትምለስ ከላ ኸኣ ብናፍቆት ተሓንጥያ ክትመጽኣካ። ብሕጽር ዝበለ ብዙሕ ነጥብታት ክትዝርዝር ትኽእል እንዲኻ፣ እተን ቀንድን ኣገደስትን ግና ከምዛ ኣብ ላዕሊ ክጥቀስ ዝጸንሐ ብሓባር ምስኣ ተሕልፎ ግዜ ምጉዳል፣ 24 ሰዓት ብቴሌፎን ዘይምዝርራብ፣ ክትድውል ወይ መልእኽቲ ክትሰድድ ከላ ተቐላጢፍካ ዘይምቕባል፣ መልእኽቲ ዘይምስዳድ፣ ብጀካ ህይወት ከም ዘለካ ምርኣይ፣ እቲ ቀንዲ ኣገዳስን ከኣ ኣብ ዕላማኻ ጸኒዕካ ስራሕካ በግባቡ ምስራሕ ምትኳር፣ ኣብ መወዳእታ ከኣ ምስኣ ኣብ ዝሃለኻሉ ግዜ ብዝተኻእለካ መጠን ደስ ዘብል ግዜ ከም ተሕልፍ ምግባር ማለት ኣዚኻ ኣሰልቻዊ ክትኮን የብልካን። ኣብ ግምት ክኣቱ ዘለዎ ነገር ከኣ ንሳ ኣገዳሲ ሰብ ከም ዝኾነት ክትዝንግዕ የብልካን። ስለዚ ነቲ ኣክብሮት ድዩ ሓልዮት ምስቲ ናትካ ኩነታት እንዳዛመድካ ከም ቀደምካ ኣይትብቀቐላ። ንሎማዓንቲ ሒዘ ዝመጻእኩ ነዚ ይመስል ነይሩ። ናትኩም ርእይቶ ወይ ከዓ ናትኩም ሓሳብ ኣብ ታሕቲ ጸሓፉ። ላይክ ዘይገበርኩም ላይክ ግበሩ። ሳብስክራይብ ዘይገበርኩም ከዓ ንታሕቲ ውርድ ኢልኩም ነታ ናይ ቀያሕ ምልክት ጠውቕዋ እንዳበልኩ ብካልእ ትሕዝቶ ክሳብ ንራኸብ ኣኣብ ዘለኹሞ ሰላም፣ ቅሳነት፣ ጥዕና፣ ዓወት፣ ኣሳልጦ እንዳተመነኹ ሰሰናዩ።